ዝብል ዝፈስስ ንውሽጢ ብእምነትን ክሕደት ከይትሰዓር ልቢ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስላህ። ንዓኹም ሒዝና ምንም ጸገም የለን። ጥራይ ዕድመን ጥዕናን ሃብኩም። ኣሜን። ዕድመን ጥዕናን ሃብኩም። ኣሜን። Non si muore፣ ምስ ዝሞተ ኣይምወትን እዩ። ሰሚዕካኒ ዮናስ? እዘን ዝብለካ ዘለኹ ጥራሕ ስምዓኒ። በጃኻ ስምዓኒ። Allora፣ እዚ ትብልዮ ዘለኺ ከቢድ እዩ ንዓይ። È difficile። እዚ መጺኡ ዘሎ ሓድሽ ኮሎኔል ምስቲ ቅድሚኡ ዝነበረ ክነወዳድሮ ከለና፣ ብደረጃ ትምህርትን ተመክሮ ናይ ስራሕን ብልጫታት ኣለዎ። እዋይ፣ ኣስፊሑ እኳ ኣየዕለለንን እምበር፣ ቁሩብ ቁሩብ ታሪኽ ህይወቱስ ኣተንቢሁለይ ነይሩ እዩ። እንታይ ግድኻ? ጓለይሲ ብህይወት የላ። ህይወት? እንታይ ይፍለጥ ምስቶም ደቅና በረኻ እንተሃለወትከ? ከምኡ ኣይትበሊ። ተዛረብካ ተዛሪብካሲ ኣይትሓፍርን ከኣ ብላዕሊ ትኾነለይ። ኣነ እኮ ቀሪበ ወዲ ሮማ ናበይ ከይዱ ኢለኪ። ንሳ ደይኮነትን መንቀሊ ዘረባና። እወ፣ ኣይፈለጥኩን ምስ በልኩኻ እንታይ ኣለካ ነገር ዝቑስቁስ ቃላት ትድርቢ። እሞ ወዲ ሮማ፣ እንዳ ቦጦሎኒ ስደዱልና ኢሎምና ኣለዉ። ናብ ቦጦሎኒ ክትከይድ ኢኻ። ንዓይ ኣብ ቦታ ናይ ማናጀር፣ ንዓኻ ከኣ ኣብታ ቦታ እየ ከደይበና ተንቢህለይ ነይሩ። እዚ ቅያሩ ከ ብዛዕባና እንታይ ይብል? መብርሂ ኣለዎ። እወ፣ ቀልጢፍካ ስደዶ ዝብል መልእኽቲ መጺእኒ። ኣነ እውን ንባዕለይ ዝፈልጦ ምኽንያት የብለይን። ኣጆኻ፣ ኣይትሕመቕ። ደሓን ዘርኤ፣ መዓልትኻ ተጸበ። ብዝኾነ ሰናይ ጉዕዞ ግበረልካ። ንእሽተይ መኪና ጌርና ክንሰደካ ኢና። ኣብኡ ኣለዉ ብጾትና ክቕበሉኻ እዮም። ኣቲ ባዕላ እያ ጽግዕ ጽግዕ ትብሎ ነይራ። እሞ እንሀትልኪ፣ እሞ ሓቒፋ ተሪፋ። ከመይ ደኣ ገብረኪ ኣሎ? ቅርጥማት ገይርለይ። እሞ ንሕክምና ክትከዲ ኢኺ። ኣታ ወዲ ፋፋ፣ ክገድፈኒ እንድዩ። ዛይድ ጓለይ፣ እዚ ምስ ሻምበል ዘለና ምቅርራብ ሰብ ዘዝመስሎ ክዛረብ ይኽእል እዩ። ንሕና ግን ፋዕራ ክንገብረሉ የብልናን። ህይወትና ነድሕን ዘዋጽኣና ጥራይ ኢና ክንገብር ዘለና። ሕሜታ ደኣ መሊኡ እዩ። ካብ በዓል ሓድጊ እኮ ኣይንሓልፍን። ሽምና እባ ከጸልሙና ይውዕሉ ኣለዉ። ዓዲ ብምልእቲ እያ ብብዕልግና ሻምበል ትዛረብ ዘላ። ኣያ፣ ናይ ሻምበልሲ ደለ ምኾነ። ጓና ካብ ጓንኡ ኣይሓልፎን እዩ። ደይ ብቐደሙሲ ህዝብና ክቆስሉ፣ ህዝብና ከባሳብሱን መሬትና ከባድሙን ዘርእና ከባላሽዉን ደኣሎም መረብ ሰጊሮም መጺኦምና። ኣንታ ኣቦይ፣ ብዘይገበርናዮ እኮ ኢና መዛረቢ ዓዲ ኮይንና ዘለና። ንኹን፣ ሰብ ተዛሪቡ ኣይተዛሪቡ እንታይ ይምልኣልናን የጉድለልናን ኮይኑ። ብዘይወዓልካዮ ስምካ ከኽፍኡኻ ደኣ የጉህየካ እምበር። ናይቲ ጓናስ ደሓን ዝኾነ ምኾነ። ብሓውኻ ዓጽመ ስጋኻ ክመጸካ ከሎ እቲ ወረ ግን መዓንጣ ከብድኻ ኩምትር እዩ ዘብለካ። ኣነ ገሪምኒ ዘሎ እያ፣ ናይ እያ ዘርኣይ እዩ። እዚ ኩሉ እንዳፈለጠሲ ምስዞም ጓና ሕግብግብግብ ይብል። ኣይ ወዲ ሓወይ፣ ሰይቲ ወዱስ ምስ ሕማም መዓስ ሕግብግብ ገዲፋ። በስመ ኣብ ወወልድ ወመንፈስ ቅዱስ። ኣንታ እንታይ ኢኻ ትብል? ሰይቲ ወዱኻ? ኣይሰማዕኻን ዲኻ? እስከ የስምዓኒ። እዋይ፣ ኣንታ ወዲ ሓወይ፣ ዓዲ ብምልእቲ ሰሚዓታሲ ንዓኻ ንበይንኻ ተኸዊሉካ። እንድዒ፣ ኣየቕለብኩን ከኣ ኸውን ኣታያ። እዚ ትብሎ ዘለኻ ግን ሓቂ ተኾይኑ፣ ኣያ ዘርኣይ ምስ ውኑኡ የለን፣ ዓቢዱ ኣሎ በለኒ። ኣታ ታይ ክዓብድ? ሰብ ይዕብድ። ኮነ ኢሉ ደይ መደይ ኢሉ እምበር ይገብሮ ኣሎ። እንታይ ክረክብ እዩ እሞ? ከምቲ ብኣሞሆይ ዝበልኩኻ እዩ። ሕራይ። ደሓን ዛይድ ጓለይ፣ ግዲ ትግበርሉ። ሓድጉ ሕዱር ቅርሕንቲ ጸኒሕዎ እዩ። ሕጂ በታ ጸገሙ ረኺበዮ ኢሉ እዩ እዚ ኩሉ ተንኮል ፍሒሱ፣ ሕንኡ ክፈዲ ፈቲኑ። እንተኾነ ግን እታ ዝኹዓታ ጉድጓድ ባዕሉ እዩ ኣትይዋ። ገባሪ እከይ ደኣ ኣበይ ክሰልጦ? እንሆ እንዶ ዕነኒ። ሻምበል እንታይ ከም ድበሎ እንድዒ። ንዓይ ክርኢ ከሎ ብማዕዶ ከምዛ መስቀል ዝረኣየ ሰይጣን በርጊጉ ድፉን መልኣኹ ተዳሂሉ። እዚኦምሲ እንኳዕ ደኣ ሓሳብ ልቦም ኣይሰመረሎም። ቅድሚ ቁሩብ እዋናሲ ነቲ ወዱ ኣምጻዮ ኢሎም ኣሲሮሞ ነይሮም። ኣንታ ከም ተኣስረሲ ፈሊጠ ነይረ፣ ብምንታይ ምዃኑ እየ ዘይፈለጥኩ እምበር። ሕጂ እውን ንሰይቲ ወዱ መንግስቲ ደልይዋ ኣሎ። ኣብ ባሕሪ ሓቢእዋ ቀንዩ ንሻምበል ረኺቡ ሽሒጡ ሸሓሒጡ ናብ ዓዲ ከም ትምለስ ገይርዋ። በዚ ዝመጸ ምስሕሓብ ኣብ መንጎ ሻምበልን ኮነሬል በላይነህን ዓቢ ግርጭት ተፈጢሩ ኣሎ። ወይ ጉድ! ኣንታ ጽንሕ ኢልናሲ ገለ ክንሰምዕ ኢና። ኣያ ዘርኣይ እግዚኣብሄር እዩ ጸሊእሉ። ከም ቀደሙ ግዳ ኣብ ከተምኡ ደይቅመጥ። ዘይበልኩኻ ዶ ኮይነ? ብኣምሆይ ከማን እኮ ኣነን ንስኻን ብሰንኩ ሓደን ክልተን ተበሃሂልና። ወይለይ፣ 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 ኣንታ ዘረባ እባ ኣምጺኻ። ወዮ እቲ ናይ መሬተይ መሬትካ ምትህልላኽ ኣበይ ኣብጻሕኩሞ? እንታይ ክበጽሕ ደኣ? ኣይ ባዕሉ እንድዩ ንፋስ እትይላ። እቲ ሻምበል ፈሊጡሲ ናቱ ጸግዒ ሒዙ የፈራርሓንን ይፍክረለይን ጀሚሩ ኣሎ። ዳዒተኸ መን ነገሮ? እዚ ናይ ኣብ ውሽጥኹም ዝኸውን እንድዩ። ደሓር ከኣ እዚ ናይ ዓዲ ደይኮነን። ኦ፣ ኣያ፣ እዛ ነገር ሱራ ነዊሕ ትመስል። ምስ ደጋዝማቲ መን ተማጓቲ እያ። ደሓን ዛይድ ጓለይ፣ ሕጂ እንታይ ክብለኪ ደልየ? ኣብ ርእሲ ልብኺ ንእሽተይ ክውስኸኪ። ምስ ሻምበል ዘለና ምቅርራብ ነብስኺ ጥንቅቕ ኢልኪ። ኣመና ከይረሓቅኪ፣ ኣመና ከይቀረብኪ። ናህና ክኸውን እንተ ደኣ ጌርናዮ፣ ካብ ኮረኔልን ካብ ሓድጉን ዋልታ ኮይኑ ክከላኸለልናን ክጣበቐልናን ይኽእል እዩ። ሓቂ ሓይሽ ከኣ ሳልኡ ኢና እምበሪ፣ ቀደም፣ ቀደም፣ ቀደም መሓውስ ኣቲና ምሃለና። ንሱ ደኣ ናይ ብሓቂ ጽላል ኮይኑና እዩ። ኣምላኽ ናይ ኢዱ ሃቦ። እወ፣ እንታይ ደኣ? እሞ ንዓኻ ክሕሸካሲ፣ ኣያ፣ ዝገበርና ጌርና እንዶ። ግደፍ ደኣ። ኣትየ እየ ዝወለደት ትውለድ፣ ብርቱዕ ሕማም ካብ ሞት ነይሓልፍ። ዘርእዚ ዒታ ዓቕሙ ገይሩ ኣሎ። ኣነ ሓድጎ ኸኣ ዝገብሮ ኣለኒ። እሞ ታያ፣ ነዞም ደቅና ጸዊዕና እንዶሞ ክተስምዕዎስ ንንገሮም። ነቲ ኮነሬል ባዕለይ ረኺበ፣ ጉድ ዘርኣይን ጉድ ሰይቲ ወዱን ጉድ ሻምበልን ከቃልዖ እየ። እንታይ እያ? ባዕልኻ መጻወዲኦም ክትኣቱ? ፋሉ፣ እዚኣ ንዓኻ ዘይኮነ፣ እሶም ደቂ ሓንቲ ዓዲ እዮም። ካብ ዓዶም ሓራ ዝመጹ። ኣሕሊፎም ኣይወሃሃቡን እዮም ኣያ። ንዓኻ እዮም ኣሕሊፎም ክቡኻ። ኡረማይ፣ ኣትየያ እየ። ድሕሪ ደጊም ምስ ዘርኣይ ሰላም የለን። በል ክነግረካ፣ ግበረኒ ክገብር እዝጊ ነየጋብር እዩ። ሕጂ ድማ ዕርቂ ሓይሽ። ዓበይቲ መኺረ ክመጽእ እሞ ክንዓርቀኩም ኣያ። ኣይከውንን እዩ። ዕርቂ ቀደም ተፈቲኑ እዩ። ብህይወተይ ከኣ መጺኒ ዘሎ። ካብ ድሕሪ ህይወተይሲ እንታይ ክመጻኒ? ኣናይ ደኣ። ከመይ ቀኒኺ ዘይድ? ደሓን ኢና። ብውሽጢ ልበይ ከኣ ክዝክረካ እናጸናሕኩ እየ። ሃይለ ሓወይ፣ ናይ ብቐዳማይካ ኣይትሓዘለይ። ምስ ልበይ ስለ ዘይነበርኩ እየ። ደሓን። መወዳእትኡ ጥራይ እንቋዕ ናብ ልብኺ ተመለስኪ። ናይታ ደብዳቤኺ እንታይ ጌርኪ? እገርመካ እዩ። ኣይትጸበይኒ ኦሮማይ። ኣነ ናተይ ሒዘ እየ፣ ንስኺ ናትኪ ሓዚ ኢሉ ጽሒፍለይ ዝነውራም። እዋእ። እንታይ ትብሊ ኣለኺ ትዛይድ? ኣነ ገዲ ንዑ ምእማነይ። ከምኡ ኢሉ እዩ ጽሒፍልኪ? ዋይ፣ ኣንታ ሃይለስ፣ ጽናሕ እንዶ እታ ደብዳቤ ከምጽኣ ክትሪኣ ክትኣምን። እንካንዶ ባዕልኻ ረኣዮ። ከመይ ዝበሎ ባዕለገ እዩ በጃኺ እዚ? ባዕለገ። እዚ ኩሉ ዓመታት ንዕኡ ክትጽበይ ዘይምሱል መሲልክሲ። ግደፎ እባ። ንሱ እንታይ ገይሩ? ኣነ ባዕለይ እየ። እስኺ ብኣይ ግዲ ይገበርኪ። ንሓይለኣብ ከኣ ሕራይ ኢልክዮ። ኣብ ምንታይ እዩ ፍልልይና? ፍልልይ እኮ ኣለኩም ኣይብልን'የ። የግዳስ እንድዒ፣ እንታይ እሞ ክብል እየ? ሓይለኣብ ግዲ ናተይ ጽሑፍ ተኾይኑ መንፈሰይ ሕራይ በልዮ ኢሉኒ። ኣሃ፣ ኮኾበይን ኮኾብክን፣ መንፈሰይን መንፈስክን ስለ ዘይተጋጠመ ኢኺ ሕራይ ዘይበልክኒ ማለት ድዩ? እንድዒ፣ ክኸውን፣ እንታይ እሞ ክብል እየ ኣነ? ኣጆኺ፣ እቲ ዝኾንኩ ኮይኑ እዩ ኦሮማይ። ግን መፈንፈኒየይ ምኽንያት ክፈልጥ ስለ ዝደለኹ እየ ዝሓተኪ ዘለኹ። ብኸምኡ ይትረዳእ እዩ። ዝፍንፍነካ ሰብ የብልካን። ቶግ እንዶ በልዮ ዛይድ። ሕማቕ ሕማም እኮ ካብ ሞት ይሓልፈሉ። ሃይለ፣ ኣብ ሰዓትካ ሓቲትካኒ። መንፈሰይ ከኣ ናትካ ስለ ዘይኮነ ኣይተቐበለካን። በቃ፣ በዚኣ ዘይትኣክል። ዛይድ፣ ግደ ሓቂ ክንዛረብ ተኾይንና ቅድሚ መርዓኺ እኮ ከም ዘይኮነኪ ሓቢረኪ እኮ እየ፣ ኣተንቢሄልኪ እኮ እየ። እንታይ እሞ፣ ኣሚነዮ እንድየ ሃይለ። መዓስ እዚ ፈድየኒ ኢለ ኣነ። ናትኪ ምእማን ጥራይ ኣይኮነን። ሃነይ መነይ እውን ኢልክሉ ነይርኪ ኢኺ። ባዕሊ ኣነ እዚ ኩሉ ክንልምነኪ ከለና ግን ዋጋ ኣይሃብክናን ዛይድ። ነዚኣ ርኸብያ ኢሉኒ። ዕድለይ እዩ፣ እንታይ ክገብር ኢልካኒ? ደሓን፣ እሱ ናቱ ወሲኑ ኣሎ። እስኺ ኸኣ ናትኪ ትውስኒ። ኣጆኺ ኣለናልኪ። ዘረ፣ እንታይ ደኣ ሰላም ከይበልካኒ ረጊጽካኒ ትሓልፍ? ናይ ሰላም መብሃልተይ ኮይንካ ደኣ ሰላም ዝብለካ። ደሓን፣ ዝሓለፈ ሓሊፉ እዩ ዘረ፣ ኩሉ ንግደፎ። ንቃረብ፣ ኣነ ንስኻን ንቃረብ። እቲ ንዓይን ንዓኻን ዘባእሰና ዝነበረ ሻምበል ኣብዚ ዓዲ ክሲ በዚሕዎ ኣስመራ ተቐይሩ ኣሎ። ድሕሪ ሕጂ ኣነ ንስኻን ዘቀያይም የብልናን። ይቕረ ይቕረ ንበሃሃል። እንተ ተቐየረ እሞ ንዓይ እንታይ ኣይጎድለኒ ኢኻ? ዝገብረልካ ዝነበረ ጉንዖ ተርፈካ፣ ኣይ ጽላልካን ማእገርካን እንዲ ነይሩ። ጊደፍ፣ ጊደፍ፣ መልሓስካ ልጓም ግበረሉ። ዝደቀሰ ነገር ኣይተተስእ። ኣነን ንስኻን ኣብ ሕጊ በጺሕና ኢና፣ ወዲና ኢና። ብዓሎቕን ብምፍርሓሕን ሻምበል እወ ሕራይ ኢለ። ግን እቲ ነገር ዝደቀሰ ከይመስለካ። ፍትሒ ክወሃበኒ ናብ ላዕሊ ይግባይ ኢለ ኣለኹ። ክትፈልጥ ናተይን ናይ ካልኦትን ዓመጽ ርእዩ መንግስቲ ካብዛ ዓድና ብዘይ ስራሕ በርቂቑ ኣስመራ ደርብይዎ ኣሎ። ደሓን ደሓን፣ ኣብ ዝበጻሕካ ኣብጻሕ። ጭት ደሓን። ሰልካ ከይመስለካ። ኣለኹ ዶ ዛይድ ጓለይ? መርሓባ። ሃይለ። መርሓባ ኣቦይ ዘርኣይ። ደሓን ዶ ኣለኻ? ከመይ ኣለኹም? ከመይ ኣለኹም? ደሓን ዶ ኣለኻ? ከመይ ኣለኹም? ከመይ ኣለኹም? ከመይ ኣለኹም ኣቦይ ዘርኣይ? ደሓን ዶ ኣለኻ? ደሓን ዶ ኣለኹም? ከመይ ኢኻ? ደሓን ኢና፣ ጽቡቕ። ትምህር በል። ሕራይ፣ ሕራይ። እፈይ። ከመይ ኣለኹም? ጽቡቕ። ደሓን ዶ ኣለኹም? መስገን። ሕራይ፣ ሕራይ። ከመይ ኣለኹም ንስኹም ከ ስድራ? ደሓን ኢና፣ ደሓን። ትጥዒ ዶ ኣለኹም ቁሩብ? ደሓን ኢና መስገን። ሕራይ፣ እሺ፣ ሕራይ። ግርም፣ ግርም። እንታይ ደኣ በረኻ ወጺኡ ዶ ሰሚዕና ኣይነበርናን? እዋ፣ ኣይጠዓመናን መጺና። ካን ካን ጥንጥን ኣቢልካዮም መጺኻ? እወ፣ እንታይ ደኣ ክንገብር? ዓቕልና ምስ ጸበበና ንገብሮ ጨኒቕና። እቲ ገድሊ ኸኣ ሕልፈት ስኢንና ኣሎ። ምስ ሓይለኣብ ወደይከ ተራኺብኩም ዶ ትፈልጡ? ኦይ፣ ኣይተራኸብናን። እንትርፎ ብወረ። እሞ ሕጂሲ ከምዞም ወልደገባ ኮይንካ ማለት እዩ። ሃገረይ ከዲዐ እንቋዕ ደኣ ታሪኸይ ኣየበላሸኹ እምበር የግዲ። ብፍታውና ካብ ኣተና ደኣ ወደገባ ክንበሃል ኢና እምበር እንታይ ደኣ። ጽቡቕ ብስራት እንድያ ኣስሚዓትኒ ዛይድ ጓለይ። እንተኾነ እቲ ቆልዓ። ናይታ ደብዳቤ ዲኹም ኣቦይ ዘርኣይ? ጽቡቕ ጌራ እንቋዕ ነገረትኩም። ኣነ እኳ ምስ ረኣኹዋ ኣዝየ ተሓጒሰ። ኣንቢብኩማ ዶ? ናይ ምንባብ እሞ ጽንሓልካ። በየን በየን ኣቢላ ደኣ ናብ ኢድካ በጺሓ? ሓደ ሰብ ይሂብኒ። እንታይ ዝኾነ ሰብ? ንኹላህና ዝፈልጥ ከም ንፋለጥ ይሂብኒ። ኣጋጣሚ እስኻ ካባይ ንላዕሊ ስለ ትፈልጦምሲ፣ ሰይቲ ዓርክኻ እውን ስለ ዝኾነት ባዕልኻ ኬድካ ሃባ ኢሉኒ። ንኹልኹም ዝፈልጠኩም ተኾይኑ ደኣ፣ እንታይ ኮይኑ ባዕሉ መጺኡ ዘይህባ? እስኻስ ባዕልኻ ሃባ ዘይትብሎ? ኤእ፣ እዚኣስ ኣነ እውን ኣይሓሰብኩዋን። ኣዛዊረ ክሓስብ ኣይከኣልኩን። ጥራይ እንካ ምስ በለንስ ከበስራ ኢለስ በተግ ኢለ እየ መጺአ። እሞ ደሓን፣ ነቲ ዝሃበካ መልሲ ክትህቦ ኢኻ፣ ወይ ከኣ ሒዝካዮ እሞ ምጻእ፣ ባዕሉ ወስዳ። ደሓን ንሱ ይጥዕሞኒ እዩ። ኣነ ክወስዳ እየ። እታ ደብዳቤ ከዳሊኹማ ዲኹም? ዛይድ፣ ዛይድ፣ ወረቐትን ፒሮን እሞ ሃቢ። እሺ። እንካ በል። እንካ ክሰልጠና ባዕልኻ ጽሓፈልና። እንታይ ኣቦይ ዘርኣይ እዚ? እዋ፣ እንካ እንዳ ሓዝ። ክሰልጠና ባዕልኻ ጽሕፎ። ኣብኡ ከለኻ ኣጽብቐልና። ዋ፣ እንታይ ኢለ ክጽሕፎ? ኣቲ ዛይድ ባዕልኺ ዶ ትጽሕፍዮ? ዋይ፣ ኣንታ ሃይለ፣ ኣነ ደኣ ጽሕፈተይ ጽሕፈት ደርሆ እንድዩ። ናትካ ሓይሽ ባዕልኻ እምበር ጸሓፈሉ። ናተይ ደኣ ከመይ ገይረ ከንብቦ? እንካ እንዳ ሓዝ ንብለካ ስምዓና። በይ ዘዝበልናካ ኢኻ ትጽሕፍ። ካዳ። በል ሓዝ። ካብ ዛይድ ሓጎስ ናብ ሓይለኣብ ዘርኣይ። ከመይ ኣለኻ? ጸጋ ጥዕናኻ። ኣነ እንትርፉ ናፍቖትካ እንተዘይኮይኑ፣ ምስ ምሉኣት ስድራ ቤት ጽቡቕ ኣለና፣ ጽቡቕ ኣለና በሎ። ሕራይ፣ እስኪ ድገመለይ። ካብ ዛይድ ሓጎስ ናብ ሓይለኣብ ዘርኣይ። ከመይ ትኸውን ኣለኻ ጸጋ ጥዕናኻ? ንሕና ብጀካ ናትካ ናፍቖት ብምሉኣ ስድራ ቤት ጽቡቕ ኣለና። ሕራይ ዛይድ፣ ክጽብቕ ጽሕፈት፣ ዛዕጎል እመስል። እንታይ ክጽብቕ ደኣ? ቀጽሉ ደኣ። እታ ዝሰደድካልና ደብዳቤ ብኢድ ሃይለ ዓርክኻ በጺሓትና በሎ። ዋእ፣ እቶም ኣቦይ ዘርኣይ፣ ከይስንብድስ እታ ብሃይለ በጺሓትና ትብል ገዲፍናስ እታ ዝሰደድካያ ደብዳቤ በጺሓ ዘይንብል? ኣይፋልካን፣ ንብለካ እንዶ ጸሓፍ። እዚኣስ ኣይጽብቕትን እያ ኣቦይ ዘርኣይ። እሞ ደሓን፣ እሳ ተሰክፈካ ተኾይና፣ በቲ ዝሰደዳ ስም ኣብዚኣ ደይነስፍራ እንታይ ዶ ኣለዎ እዩ? ኤእ፣ እዚ ኩሉ ኣሚኑ ሂብንስ፣ እዛ ደብዳቤ እዚኣ ተተፈሊጣ እኮ፣ ክልቴና ቤት ማሕቡስና እኳ ኢና ክንኣቱ። ከመይ ኣለኺ ጓል ስኞራ? ደሓን እዩ ዶክተር። ጽቡቕ። እሞ እቲ ከምቲ ዝሓበረትና እንተ ደኣ ኮይኑ፣ ንጥንሲ ኢና ንጥርጥር። ምሉእ እኳ እንተዘይኮይኑ፣ ጥንሲ ዝብል ጥርጣረ እዩ ዘለና። እ? ጥንሲ? ትኾንኪ ደኣ ሰንቢድኪ። ኣሎ ዶክተር። ጥንሲ? ብፍጹም። እዚ መን ጽሒፍዎ? ሓቂ ኣይእመኑን ኣቦይ ዘርኣይ። ሓይለኣብ እዩ ጽሒፍዎ። ሓሳዊ መዳናገሪ። እታ ሓቃ ተደይ ኣውጺእካያ፣ ወተሃደራት ኣምጺኤ ኣብዚኣ ክፍደካ። ይብለኩም እየ ዘለኹ ድማ ኣቦይ ዘርኣይ ባዕሉ እዩ ጽሒፍዋ። ሓሳዊ። እዚ ዋድቓ ኢዱ ሓደ ኣይኮነን። እንድዒ እሞ፣ ዋላ ነቲ ዝሃበኒ ተመሊሰ ክሓቶ። ካብዚኣ ተንከስ ኢልካ ኣይትወጽን ኢኻ። እታ ሓቂ ከየውጻእካያ፣ ካብዚኣ ተንከስ ኢልካ ኣይትወጽን ኢኻ። ኣቱም ኣቦይ ዘርኣይ በጃኹም መሓሩኒ። እትረከ መሓሩኒ። እሞ ባዕልኻ ተዘይጽሒፍካያ፣ ነቲ ኣብጽሓለይ ዝበለካ ሰብ ከኣ ኣምጽኣዮ። ኣብጽሓለይ ዝበሎ ሰብ የለን። እንሆ እንዶ ኢዱ ምስክሩ። እቲ ሰብ እሙን እዩ። ዋላ ሓንቲ ዘሰክፍ ነገር የብሉን። ኣነ ዶ? እመኑኒ ኣቦይ ዘርኣይ። ካብ ቀዳማይ ዳሕራይ ግን፣ ካብ ሌባ ተቐባሊ ሌባ። ኣታ ኣቦይ። ግደፊ። እሞ ዘይንገድፎ። እትረከ ክንገድፎ ኣይገድፈካን። እቲ ሓቂ ከየውጻእካያ ኣይገድፈካን። ወይ ከኣ ልኡኽ ናይ ወንበዴ እዩ፣ መባጻጽሒ ወረ ኢለ ክቕፍደካ። ኖ፣ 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 ስማ ኣቦይ ዘርኣይ፣ ኣብ ከምኡ ዘባጽሕ እኮ የብልናን። ማለትሲ ንሕና ኣሕዋት ኢና። ውዒሉ እዩ ተልካ ዶ? እውይ። እውይ፣ ነብሰይ ከም ገለ ገብረኒ ኣሎ ኣቦይ ዘርኣይ። እውይ። እውይ፣ ውይ፣ ውይ። መርዘነይ ተላዒላትኒ። ተነስ ቁም። ተነስ፣ አንተ ነው የምናገረው። ማነህ አንተ ለመሆኑ? እኔ ንጹህ ኢትዮጵያዊ ነኝ። በገዛ ፈቃዴ ለሀገሬ እጄ የሰጠሁ ሰው ነኝ። ደብዳቤውን አንተ ነህ የጻፍከው? እነግርሃለሁ። ወታደር፣ ውሰዱት። ደሃይክን ንምፍላጥ ዘይሓተትናዮ ዘይኮለልናዮን የለን። መወዳእትኡ ደኣ ሰሊጥና እምበር ሰኒ ጓለይ። ይገርመኪ እዩ። ኣይቲ ሳጓኽን ድዩ ጋግይና? ሰናይት ኢልና ንዘይሓተትናዮ እዩ ዘየሉ። መወዳእትኡ ሓደ ደሓን እቶ ኣብ ሕክምና ኣላ ምስ በለና ኢና መጺናኪ። ሓቅኽን ኢኽን ክስእናኒ። መብዛሕትኡ ተጋዳላይ ወይ ብሳጉኡ ወይ ከዓ ብሽም ኣቦና ድዩ ኢሉ ዝጽዋዕ። እዚ ኮይኑስ እምበሪ። ዊንታ ጓለይ፣ ከምቲ ዓንተወይ ዝበልኩኺ ሰብ እንተመጺኡ ኣቦይ ኢልኪ ድህኒ ኢኺ። ሕራይ ኣቦይ። ኪዲ እዛ ጓለይ። ጀሚራ፣ ጀሚራ ኣቦይ። ወይ፣ ነቲ እንደዛ ሙዚቃ ጀሚራ። ጽን ደኣ ንበል። ድምጺ ሓፋሽ ኤሪትራ። እዚ ኣብ ሓራ መሬት ኤርትራ ዝርከብ ናይ ህዝባዊ ግንባር ሓርነት ኤርትራ መደበር ራድዮ እዩ። ዝኾነ ኮይኑ እንቋዕ ጥራሕ ረኸብናኪ ሰኒ ጓለይ። ኣዴኺ ብሻቕሎትኪ ልባ ኣብዛ ዝባና እያ ተሰቒላ ዘላ። ኣነሲ ብኣይ ይሻቐል እንድየ። ግን ነገር ገድሊ ኮይኑኒ ሻቕሎተይ ኣብ ከብደይ ጸይረ እየ ክኸይድ ጸኒሐ። መወዳእትኡ ኣምላኽ ኣጸቢቕልና ኣሎ። ነዴኺ ኸኣ ደሓን ጥዑም ወረ ኢና ሒዝናላ ክንከይድ ጸጽቡቑ። ሓቅኺ ምልእቲ ሓፍተይ፣ ከመይ ድያ ሓሊፋቶ? ከመይ ድያ ነይራ? ሰኑ ጓለይ፣ ካብ ኣዴኺ ደብዳበን ስእልን ተማሊኤልኪ ኣለኹ ኸኣ። ኣሰይ። ነዞም ኣናብስ ሰሚዕክዮም ዶ? ኣፍኣበት ሒዞማ፣ ነገር ተወዲኡ። ነገር ተወዲኡ። ሰለስተ ራሻ ሒዝና እውን እኮ ኢሎም እዮም። ራሻ ሒዝና ኢሎም ድዮም? እወ፣ ኣይሰማዕካዮን ዲኻ? ኣንቲ፣ ብታሕጓስ ዝኣክል ዘየቕለብኩሉ። እስከ ዝርዝር ኣቢልኪ ንገርኒ። በል ሓዝ። ሕራይ። ኣብ ኣፍዓበትን ከባቢኣን ዝነበሩ ጦር ሰራዊት ዝበዝሑ ሞይቶም፣ ገሊኦም ከኣ ቆሲሎም ኢሉ። እስከ ቀጽሊ፣ ቀጽሊ። ካልእ ከኣ ኣሽሓት ተማሪኾም። ከበድቲ እልቢ ዘይብሉ መሳርያታትን ታንክታትን ተታሒዘን፣ ሰለስተ ራሻ ከኣ ማሪኽና እዮም ኢሎም። ሕጂ ጸባ ሰቲና። ሕጂ ጸባ ሰቲና። ሰይዶም ደቀይ። ሕጂ በቃ ቀሪቦም ናባና ክመጹ። ቀሪቦም። እንቋዕ ከኣ ነዚኦም ራሻ ሓዝዎም። ኣበይ ሞት ኣቦይ? ነቶም ኩባን ዓደንን ዝበሃሉ ከኣ ከምኣ ተዝገብርዎም ነይሩ። እዋይ፣ እቶም ንደርጊ ኣለናልኩም ዝብልዎም ዝነበሩ ጸዓዱ ኢዶም ምሓዙ ነይሮም። ኣበይ ክተርፉ? እታ መሸንቆቕ እኮ እናጸበበት እያ ትኸይድ ዘላ። ብሰንኮም እንድዮም ደቅና ካብ ኣፍ ደገ ኣስመራ ዝተመልሱ። ኣይትዝክርዮን ዲኺ ዛይድ ጓለይ? ምስ ሓይለኣብ ምስ ተራኸብኩም፣ ልክዕ ኣብ ወርሓ እኮ እዮም ምዝላቕ መጺኡ ብምቕልቃል ሚካኤል ንቁልቁል ባሕሪ ዝኸዱ። እወ፣ እንታይ ኣለዎ እዚ ግዜ? ድሮ እኮ 10 ዓመት ገይሮም ኣለዉ። ሽዑ እንዲኺ ድቂ ዝሓዝኪ? እወ፣ ሽዑ በዓል ሓይለኣብ እኮ ነሓሰ ኣብ ፍርቂ እዮም ኣንሳሒቦም። ሽዑ ከኣ ንወይንታ ድቂ ሒዘ ኣለኹ። እስከ ኣፍዓበት ከኣ ሎም መጋቢት ልክዕ ኣብ 10ይ ዓመቶም ሒዞማ። እዋ፣ እሞ ወይንታስ 10ይ ዓመታ ረጊጻ ኣላ ማለት እዩ። እወ። ጋሽ ዘርኣይ! ጋሽ ዘርኣይ የሉም እንዴ? ሻምበል፣ እንዴት ዋሉ? ከመይ ውዒልካ? ደህና ዋሉ? ክዳን እንድየ ክቕይር ውሽጢ ጸኒሐ። ደህና ኣቶ ዘርኣይ። ደይሰማዕኹኻ። እንዴት ዋሉ? ንዓ እቶ ገዛ። ዛይድስ የለችም እንዴ? እሞ እቶ ገዛ። ዛይድ። ኣቤት፣ ኣቤት። ንዕ ቡን ግበር መዕለሊ ኮነና። ሻምበል። ቸኩዬ ነው የመጣሁት፣ ደህና። ቡን ደይትሰቲ ሻምበል? ኖ፣ ኖ፣ ኧረ ችግር የለም። ከስራ ላይ ቸኩዬ ነው የመጣሁት። ደሓን ወላ ናይ ቁልጡፋት ሻሂ ዋላ ክገብር። ኧረ፣ ከስራ ላይ ስለሆነ እኮ ነው፣ ምን ችግር እኮ የለውም። ደይትኣቱ። ምን ችግር የለውም ኣቶ ዘርኣይ። ሕራይ በል። ጋሽ ዘርኣይ። ኣቤት። ኃይሌ በደህንነት ሁኔታ በከቢድ በመንግስት ስለተያዘ ለመጨረሻ የፍርድ ቤት ጉዳይ እንዲመረመር ተብሎ ወህኒ ቤት ስለተላከ እሱ ልንገሮት ብዬ ነው የመጣሁት። እሺ፣ ሕራይ። እንኳን ደስ ያላችሁ ደግሞ። ብቐደሙ እውን እኮ ንዓኻ ኣሚንና ኢና ጸዊዕናካ። እንቋዕ ደኣ ኣብ ኢድ መንግስቲ ኣተወ እምበር ቀሲንና ሕጂ። ሌላው ደግሞ እዚህ አካባቢ ያለነው አብዮታዊ ሰራዊት ህዝቡን የመጠበቅ ወንበዴና የወንበዴ ዝራዮችን ለመልቀም ብለን ነው እዚህ ያለነው። ስለዚህ ምንም እንትን የሚል የሚያስቸግሮት ነገር የለም። መልካም ቀን። ይሄ ልንገራችሁ ብዬ ነው የመጣሁት። እሺ፣ የቐንየልና፣ የቐንየልና ሻምበል። እዋ፣ እንታይ እሞ ክንብል ኢና? ዝገበርካዮሲ ካብ ኣምላኽ ናይ ኢድካ ተፈደዮ እምበር እንታይ ይበሃል ኮይኑ። የቐንየልና። ክብረት ሃበልና። ችግር የለም ኣቶ ዘርኣይ። ሕራይ። ከስራ ስለመጣሁ ነው እንጂ በገባሁ ነበር። ደይትኣቱ እሞ። ምንም ችግር የለም፣ ምንም ችግር፣ ሌላ ጊዜ እመጣለሁ። ሕራይ፣ ሕራይ በል። ቻው በሉ። ሕራይ። መልካም ቀን። እሺ። ኣንቲ ካምቦድያ፣ ጓል ዝነበረ ሓይማ ሕክምና ከም ዝኸደት ሰሚዕኺ ዶ? ኣይ። እወ። ትማል ርባ ውዒልና ምስ ተመለስና ናይ ምሸት ወሲዶማ ካብ ሰሚዐ በዓል ሳሕል። በላ ኣነ እውን በዓል ወዲ ፋፋ ከምኡ ክብሉ እየ ሰሚዐ። ከመይ ኢላ ገይርዋ? ክሳብ ሕክምና ትበጽሕ? እንታይ ዓይነት ሕማም እንዲ ሒዝዋ? ወዲ ሮማ ካብ ዝኸይድ ቀጨውጨው ኢልዋ ምኽኣል ስኢና፣ እ? ቀጨውጨው ጥራሕ ዶ ትብልዮ? ሓቅነቱ ደኣ እንድዒ እምበር ወረ ሰብ ዝብሎስ ካልእ እዩ። ኣቲ ዘይተነግረ እምበር ዘይተገብረ እኮ የለን ተባሂሉ እዩ። ናይዚኣ ወረ ደኣ ሓይልና ሓሊፉ ብጥሮን ምሉእን እዩ ሰሚዕዎ ዘሎ። ክትፈልጢ ኸኣ ወዳን ጓላን ሕክምና ጥራሕ እያ ተፍልጠና። ሕግብግብ እንዶ በዚሑ። ዓይኒ ሰብ ዘይከብዳ። ለይትን ቀትርን ኣብ ኣፍ ወዲ ሮማ ተወቲፍካ ጉጅም። እዚ እቲ ብዓይንና ንርእዮ እዩ። ብዓይንና ዘይንርእዮ፣ ብእዝንና ዘይንሰምዖ ብዙሕ፣ ብዙሕ ጉድ እዩ ዘሎ። ተሓቢኤን ይጠንስኦ፣ ሰብ ኣኪበን ይሓርስኦ እኮ ተባሂሉ እዩ። እ? ተሓቢኤ ዝሕባእ ምስጢር የለን። ድሮ እኳ እቲ ሓቂ ክገሃድ ጀሚሩ። እወ፣ እንተስተውዒልክላ እኮ ኣብዚ ሰሙን እዚ ዝን ተብዝሕ፣ ቅጫ ብሓዊ ኣንቂጻ ትበልዕ፣ ጸርጸር ትብል። ዋእ፣ ፍጹም እኮ እያ ጠባያ ቀይራ። ገለስ ኮይና ኣላ። ኣንቲ ከመይ ጌርኪ ኣስተውዒልክላ? እዚ ደኣ እንታይ ግድኺ? ርጉጽ ድቂ ሒዛ ኣላ። ሒዛን ፈረቓን። ድሕሪ ወዲ ሮማ ናብ ሰበይት ምኻዱ፣ ዝኾነ ውሳነ ከይትውስን ኣብ ነብሳ ኢሎም እኮ እዮም ብኽንደይ ቅብጥሮስ ወሲዶማ። ብኡ ኣቢላ ከኣ ንሓይለኣብ ተረስዓቶ። ኣቲ ንሱ ኺዒብ ዘይገብር። ባዕለገ፣ በዓል ሓዳር እየ እንዳበላ ሓይሊ ምልእቲ ኣፋ ክትሕዛን ክምክሓን ከም ዘይጸንሐ ምስሉይ። ኣቲ እሱ ደኣ እንታይ ዘይገበረ? ክንደይ እኳ ተጸሚሙ። ንሳ እምበር፣ እዚ ኩሉ እንዳፈለጠት፣ ደፊኣ ደፋፊኣ ናብዚ ሓዊ ድርግም። ፍሉጥ፣ ጠኒሳ ኣላ። ኣንቲ እቲ ጸገም ዜሩ ዜሩ ናብ ዝባና እዩ ዝጥምጠም። እምበር ንሱስ ናብታ ኣሚና ትጽበዮ ዘላ በዓልቲ ቃል ኪዳን እዩ ክጽንበር። ምስክነይቲ ጓል ስኞራ ሓዲግ መዲግ ተሪፋ። ስለ ዝኾነስ እኮ በዓልቲ ቤተይ ኢሉ ደሃያ ክገብር ከይዱ። መታ ሓፍተይ፣ ዕላልና ደሓር ንቐጽሎ። ኣነ ክኸይድ። ኣታ ኣነ ወይ ንእሽተይ ከዕርፍ እየ። ጎቦ። ሕልና ዘንቀሎ ሓልዮት ፍቕሪ፣ ቀለቤት እምነት ኪዳን ውሽጢ ልቢ፣ ጃሕ ጃሕ ዝብል ዝፈስስ ንውሽጢ፣ ብእምነትን ክሕደት ከይትሰዓር ልቢ፣ ኪዳኑ ጽኒዑ ይጥምት ከም ንስሪ። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። እንሆ ስለ ሃገር ስለ ህዝቢ ወፍሪ፣ ድሕሪት ገዲፉ ኩሹንሉ ፍቕሪ። ቀለቤት ሕሉፍ ብቐለቤት ምድሪ፣ ቀለቤት ተስፋ ናብ ቀለቤት ሕድሪ።